ኣብ ውሽጥን ወጻእን ብምዃን ፈነወ ኤሪ ቲቪ ትከታተሉ ዘለኹም ዝኸበርኩም ተዓዘብቲ ከመይ ተምስዩ? ነዚ ሰዓት እዚ ዝተዳለወ ዜናታት ውሽጥን ወጻእን ከምኡውን ዜና ስፖርት ዘጠቓለለ መሰናድኦ ንምቕራብ ተዳሊና ኣሎና። ኣርሴማ ኣስመሮም ምስ ሓይሎም በረቐ ብሓባር ኢና። ቀንዲ ነጥብታቱ ክንቕድም። ፕረዚደንት ኢሳያስ ኣፈወርቂ ብምኽንያት ሓድሽ ዓመት 2015 ምስ መራኸቢ ብዙሓን ሃገርና ቃለ መሕትት ኣካይዱ። ቤት ጽሕፈት ጠቕላሊ ኦዲተር ኤርትራ ኣብ 2014 ብዘርኣዮ ብሉጽ ገስጋስ ብደረጃ ኣፍሪቃ ተሸሊሙ። ሰራዊት ኣሜሪካ ንሓደ ካብ ላዕለዋት መራሕቲ ኣልሸባብ ናይ ሶማል ዒላማ ዝገበረ መጥቃዕቲ ሰብ ኣልቦ ነፈርቲ ከም ዘካየደ ኣፍሊጡ። ናይ ተሳፈርቲ ናይታ 162 ሰባት ጽዒና ዝተሰወረት ነፋሪት መንገዲ ኤር ኤስያ ምዃኑ ዝተገልጸ ሽዱሽተ ሬሳታት ከም ተረኽበ ተቓሊሑ። ዝርዝር ዜና። ፕረዚደንት ኢሳያስ ኣፈወርቂ ብምኽንያት እንኣትዎ ዘለና ሓድሽ ዓመት 2015 ሎሚ 30 ታሕሳስ ካብ ሰዓት 8 ምሸት ብቐንዱ ኣብ ዘቤታዊ ጉዳያት ዘተኮረ ቃለ መሕትት ምስ መራኸቢ ብዙሓን ሃገርና ኣካይዱ። ኣብቲ ብኤሪ ቲቪን ድምፂ ሓፋሽ ኤርትራን ብቐጥታ ዝተፈነወ ንኹልንትናዊ ምዕባለታት ሃገርናን ከባቢናን መጻኢ ኣመታቱን ዘብርህ ቃለ መሕትት ፕረዚደንት ኢሳያስ ንትግባረ ልምዓታዊ መደባትን ገስጋሶምን ኣብ 2015 ክትግበሩ ዝተወጠኑ መደባት ልምዓት፣ ኣገዳስነት ምንዳፍ ሓድሽ ቅዋም፣ ንፖለቲካዊ ህንጸትን ምሕያል ህዝባዊ ግንባርን ዝተታሕዘ መደባት፣ ኣብ ህንጸትን ምኽባር ልኡላውነትን ሃገር ብተወፋይነት ንዝሰርሑ ዘለዉ መንእሰያት ዝሕሰብ ጻማን መጻኢ ዕድላትን፣ ዓቕሚ ምክልኻል ንምሕያል ዝተወጠነ መደብ፣ ኤርትራ ኣብ ዲፕሎማስያዊ መዳይ ትጓናጸፎ ዘላ ዓወታት፣ ህዝባዊ መኸተን ዲፕሎማስን ንምድራዕ ዝተታሕዘ መደባት፣ ከምኡውን ብሰበ ስልጣን ወያነ ክወሃብ ጸንሐ ኣብ ልዕሊ ኤርትራ ወራር ክንፍጽም ኢና ዝብል መግለጺታት ብዝምልከት ሰፊሕን ዝርዝራውን መብርሂ ሂቡ። ኣብ ዝሓለፈ ዓመታት ኣብ መደባት ውሕስነት መግቢ፣ ትሕተ ቅርጽን ካልእን ዝተገብረ ገዚፍ ወፍርን ኣብ ባይታ ተነጺፉ ዘሎ መሰረትን ምርኩስ ብምግባር፣ ኣብ ዝመጽእ 3-5 ዓመታት ብዛዕባ ዘለዎ ራእይ ኣብ ዝሃቦ ምላሽ ፕረዚደንት ኢሳያስ፣ ንኤርትራ ኣብ ሰለስተ ናይ ልምዓት ዞባታት ብምምቃል ይስራሓሉ ከም ዘሎ፣ ጽላታዊ ይኹን ዞባዊ ፕሮግራማት ኣብ መንጎ ዓይነት ህይወት ዜጋታት ዘሎ ጋግ ብምጽባብ፣ ዋጋ ዝተኸፍሎ ክውን ሃንቀውታ ህዝቢ ኤርትራ ዘረጋግጽ ክኸውን ከም ዝግባእ ብምሕባር፣ ንኹሉ ፕሮግራማት ተግቢርናዮ እኳ እንተዘይበልና፣ ኣብ ኣፈፈት በጺሕና ስለ ዘሎና፣ ዓመት 2015 ኣብ ሓደ ንጹር ስእሊ ናብ ሓድሽ ምዕራፍ እተሰጋግረና ዓመት እያ ኢሉ። ኣብ 1997 ዝጸደቐ ቅዋም እናሃለወ፣ ምንዳፍ ሓድሽ ቅዋም ንምንታይ ኣድለየ? ዛጊት ከ እንታይ ዝተወስደ ስጉምቲ ኣሎ? ኣብ ዝብል ሕቶ ድማ ፕረዚደንት ኢሳያስ፣ ኣብዚ 15 ዓመታት ኣብ ፖለቲካዊ ብስለትና እውን ከይተረፈ ብዙሕ ተማሂርናሉ ከም ዘለና ድሕሪ ምግንዛብ፣ ጋግ ንምጽባብ ጥራይ ዘይኮነ፣ ጋግ ከይፍጠር እውን ዝከላኸል ስርዓት ክህሉ ስለ ዘለዎ፣ ንናይ ደገ ባህጊ ንምርዋይ ዘይኮነ፣ ዕድል፣ ግዜ፣ ህይወት ዝተኸፍሎ ንወለዶታት ዝሰጋገር ሰነድ ክንደፍ ምእንቲ፣ ዝምልከቶ ኣካል ቆይሙሉ ይስራሓሉ ከም ዘሎ ኣመልኪቱ። ኣብዚ ዝሓለፈ 15 ዓመታት ቁጠባውን ልምዓታውን ገስጋስና ጅሆ ብምሓዝ፣ ኣውራ ድማ ሰብኣዊ ዓቕምና ብምምጻይ ንምኽርዳድና ዝተኻየደ ሽርሕታት ኣይተገራህናሉን ዝበለ ፕረዚደንት ኢሳያስ፣ ንሕና መኣዝንና ኣነጺርና ሓደ ዘተኣማምን ባይታ ንምፍጣር ንጽዕር ምህላውና፣ ነዚ ክንበጽሕ ግን ዋጋ ክንከፍል ከም ዝግብኣና ብምሕባር፣ ጻማ ብትምኒት ዘይኮነ ብግብራዊ ስራሕ ዝመጽእ ምዃኑ ኣስሚሩሉ። ብኣካልን ብስነ ኣእምሮን ጅሆ ንምሓዝና ብዓለቕን ምድንጋርን ዝተበየነ ዘይፍትሓዊ እገዳ ግዜ እናበልዐ ምስ ከደ፣ ዕርቃኑ ወጺኡ ጥራይ ዘይኮነ፣ ነቶም ናይ ሽዑ ደገፍቲ እውን ርእሶም ከም ዘድነኖም ድሕሪ ምሕባር፣ ኣብ መዳይ ዲፕሎማሲ፣ ዞባውን ኣህጉራውን ቦታ ኤርትራን ካልእን ኣመልኪቱ ሰፊሕን ዝርዝራውን መብርሂ ሂቡ። ፕረዚደንት ኢሳያስ ኣፈወርቂ ኣብ መወዳእታ፣ ናብ ዝሓሸን ዝበለጸን ህይወት ንምብጻሕ ብዝሓዝናዮ ጎደና ንመርሽ ድሕሪ ምባል፣ ዓመተ 2015 ዓመተ ራህዋን ብልጽግናን ክኸውን ተመንዩ። ናብ ካልእ ዜና ምስ ንሰግር፣ ቤት ጽሕፈት ጠቕላላ ኦዲተር ኤርትራ ኣብ 2014 ብዘርኣዮ ብሉጽ ገስጋስ ደረጃ ኣፍሪቃ ተሸሊሙ። ብ29 ታሕሳስ ኣብ ሆቴል ኣስመራ ፓላስ ንዝተኻየደ ስነ ስርዓት ምቕባል ናይቲ ሽልማት ዝተኸታተለት ፍረወይኒ ፍጹም ጸብጻብ ኣለዋ። ቤት ጽሕፈት ጠቕላሊ ኦዲተር ኦዲተር ኤርትራ ኣብ 2014 ኣብ ቴክኒካዊ ህዳሰ ብዘርኣዮ ብቕዓትን ብሉጽ ገስጋስን ንላዕለዎት ትካላት ኦዲት ተጠቀምቲ ቋንቋ እንግሊዝ ሃገራት ኣፍሪቃ ብዝሓቁፍ ርእሲ ኣፍሪቃዊ ውድብ ትካላት ኦዲት ዝተሰምየ ዞባዊ ውድብ ተሸሊሙ። ወግዓዊ ስነ ስርዓት ምቕባል ናይቲ ሽልማት ካብ 12 ክሳብ 14 ወርሒ ሕዳር ኣብ ጆሃንስበርግ ደቡብ ኣፍሪቃ ዝተኻየደ ኮይኑ፣ ኣብ ኤርትራ ድማ ሚኒስተራት፣ ላዕለዎት ሓለፍቲ ህግደፍ፣ ኣብ ኤርትራ ዝመደበሮም ኣምባሳደራትን ዕዱማት ኣጋይሽን ኣብ ዝተረኽብሉ ትማሊ 29 ታሕሳስ ኣብ ሆቴል ኣስመራ ፓላስ ተኻይዱ። ሚኒስተር ፋይናንስ ኣቶ ብርሃነ ሃብተማርያም ኣብ ዘስምዖ ቃል፣ ከምዚ ዓይነት ሽልማት ብደረጃ ሃገር ይኹን ብደረጃ እቲ ቤት ጽሕፈት ኣብ ዝሰላሰል ስርሓት ዓቢ ጽልዋ ከም ዘለዎ ብምጥቃስ፣ ብደረጃ ኣህጉር እውን ልዑል ኣስተዋጽኦ ዘለዎ ውጽኢት ንምምዝጋብ ድርኺቱ ቀሊል ከም ዘይኮነ ኣብሪሁ። እዚ ተረኺቡ ዘሎ ዓወት ውጽኢት ናይቲ ጽፈትን ብቕዓትን ንምርግጋጽ ክካየድ ዝጸንሐ ጻዕሪ እዩ ዝበለ ሚኒስተር ብርሃነ፣ ንኣባላት እቲ ቤት ጽሕፈት ስለቲ ዝረኸብዎ ንብቕዓቶም፣ ተወፋይነቶምን ጻዕሮምን ዘመጉስ ሽልማት ዮሃና ኢሉ። ጠቕላሊ ኦዲተር ኣቶ ገረዝግሄር ገብረመድህን ብወገኑ፣ እቲ ውድብ ን26 ቋንቋ እንግሊዝ ዝጥቀማ ሃገራት ከም ዝሓቁፍ ጠቒሱ፣ ንስሩዕ ኦዲትን ምርግጋጽ ብቕዓትን፣ ብቐንዱ ኩነታት ስራሕ፣ ዓቕሚ ሰብን ተወፋይነትን፣ ከምኡውን ሃገራውን ኣህጉራውን ኣበርክቶ ኣብ ግምት ዘእተወ፣ ዝተፈላለዩ ክኢላታት ዝተሳተፍዎ መስርሕ ምምያ ድሕሪ ምክያዱ፣ ኤርትራ ኣብ ታሪኽ ናይቲ ውድብ ናይ ፈለማ ተሸላሚት ሃገር ክትከውን ከም ዝበቕዐት ኣብሪሁ። ዋና ዳይሬክተር ኦዲት ኣቶ መንግስ ዳኘው ድማ፣ ንሓፈሻዊ ዕማምን ዕላማን ናይቲ ውድብ፣ ከምኡውን ክካየድ ዝጸንሐ ቴክኒካዊ ህዳሰ ኣመልኪቱ ሰፊሕ መግለጺ ድሕሪ ምቕራብ፣ እዚ ሽልማት እዚ ብፍላይ ንቤት ጽሕፈት ጠቕላሊ ኦዲተር፣ ብሓፈሻ ድማ ንሃገርን ህዝብን ኤርትራ ዘሕብንን ዘኹርዕን ዓወት ከም ዝኾነ ገንዚቡ። ቤት ጽሕፈት ጠቕላሊ ኦዲተር ኤርትራ ካብቶም 26 ዝኾኑ ኣባላት ሃገራት ኣፍሪቃ ብሓንሳብ ንምዕባለ ናይቲ ሞያ፣ ንምዕባለ ዓቕምታት ናይተን ኣባል ትካላት ብሓባር ዝሰርሕዎ ኣብቲ ስራሕ ዝተራእየ ብሉጽ ኣስተዋጽኦ፣ ብሉጽ ኣበርክቶ ናይቲ ቤት ጽሕፈት በታ ነዚ ጉዳይ ትመሚ ኮሚቲ ዝተዋህበ እንታይ ክትብል እዩ ብልጫ እዩ። በዚ ብልጫ እዚ ከዓኒ እቲ ቤት ጽሕፈት ጠቕላላ ኦዲተር ብቐዳምነት፣ ብሓፈሽኡ ከዓኒ እቲ ሃገር፣ እቲ ህዝቢ ኤርትራ ክሕበነሉ ዝግባእ፣ ንኾርዓሉ ውጽኢት ናይ ውፉይ ስራሕ፣ ሞያውነት መግለጺ እዩ ማለት እዩ። ስለዚ እዚ ብልጫ እዚ ንዓና ዓቢ ትርጉም ኣለዎ። ብደረጃ ቤት ጽሕፈት፣ ብደረጃ መንግስቲ፣ ብደረጃ ሃገር እውን። ቅድሚ ሕጂ እውን እዚ ቤት ጽሕፈት እዚ ምስተን ካልኦት ዓበይቲ ንነዊሕ ዓመታት ዝሰርሓ፣ ኣብቲ ሞያ ዘበርከታ፣ ብዙሕ ሰብ ዘለወን፣ ብዙሕ ዓቕሚ ዘለወን ሃገራት ብዙሓት እየን ዘለዋ። ቤት ጽሕፈት ጠቕላሊ ኦዲተር ግን ምስ ዘለዎ ውሱን ዓቕሚ፣ ምስ ዝሰርሓሉ ዘሎ ኩነታት፣ ምስ ብዙሓት ካልኦት ጸለውቲ ረቋሕታት ኣብ ግምት ኣትዩ፣ ብዘይ ምግናን ቅድሚ ሕጂ እውን ኣብ ነዳልዎ ዝነበርና መደባት ስራሕ ገምጋም ተገይሩ፣ ነዚ ቤት ጽሕፈት እዚ ዝዳረጎ ኣይነበረን። ምውሓስ ማሕበራዊ ድሕነት ንሚኒስትሪ ዕዮን ሰብኣዊ ድሕነትን ጥራይ ዝግደፍ ዕማም ስለ ዘይኮነ፣ ኩሎም ኣካላት መንግስትን ሕብረተሰብን ኣበርክቶኦም ከዕዝዙ ሚኒስተር ዕዮን ሰብኣዊ ድሕነትን ኣቶ ካሕሳይ ገብረሂወት ኣዘኻኺሮም። ሚኒስተር ካሕሳይ ነዚ ዝገለጸ፣ ንጥፈታት ጨንፈርቲ ሚኒስትሪ ኣብ ዞባ ዓንሰባ ንምግምጋም ኣብ ዝተቓንዐ ኣኼባ እዩ። ሓላፊ እቲ ጨንፈር ኣቶ ግርማይ በኹረጽዮን ኣብ ዘቕረቦ ጸብጻብ፣ ኣብዚ ዝዛዘም ዘሎ ዓመት ኣብ ንኡሳን ዞባታት ሓጋዝ፣ ዒላ በርዒድ፣ ዓዲ ተከሌዛን፣ ከረንን ሃበሮን 132 ጽጉማትን ኣለይቲ ዘኽታማት ስድራ ቤታትን ነፍሲ ወከፎም 30,000 ናቕፋ ወጻኢ ብምግባር ብጥሪትን ሸቐጥን ከም ተጣየሱ፣ 450 ጽጉማት ተማሃሮ ድማ ምሉእ ናውቲ ትምህርትን ገንዘባዊ ሓገዝን ከም እተገብረ ጠቒሱ፣ ዜጋታት ንዝረኽብዎ ዘለዉ ዕድላት ብዝግባእ ክጥቀምሉ ኣዘኻኺሮም። ብዘይካዚ፣ ንሽቕለት ቁጽጽር ኩነታት ስራሕን ዝምድናታት ዕዮን ብዝምልከት ሰፊሕ መብርሂ ተዋሂቡ። ተሳተፍቲ ብወገኖም ዝቐረበ ጸብጻባት ንናይ መጻኢ መደባቶም መማእዘኒ ምዃኑ ድሕሪ ምሕባር፣ ኣብ 2015 ዝበለጸ ስራሕ ንምዕማም ድሉዋት ምዃኖም ኣረጋጊጾም። እዚ ከምዚ ኢሉ እንከሎ፣ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ደቡብ ኣብ ዝዛዘም ዘሎ ዓመት ን38,438 ስድራ ስውኣት፣ ተኣለይቲ ስንኩላን፣ ዘኽታማትን ጽጉማትን መነባብሮም ንምምሕያሽ ብልዕሊ 110 ሚልዮን ናቕፋ ዝተፈላለየ መደባት ከም ዘሰላሰለ ገሊጹ። ኣብ ተወከልቲ ሚኒስትሪ ዕዮን ሰብኣዊ ድሕነትን ኣብ ንኡሳን ዞባታት ዝተረኽብሉ ኣብ ከተማ መንደፈራ ዝተኻየደ ኣኼባ፣ ሓላፊ እቲ ጨንፈር ኣቶ ሃይለ ገብረሚካኤል ኣብ ዘቕረቦ ጸብጻብ፣ እቲ ገንዘብ ብመልክዕ ደበስ፣ ጥረ ገንዘብን ዓይነትን ከምኡውን ዘዋሪ ልቓሕ ከም እተዋህበ ሓቢሩ። ኣቶ ሃይለ ኣስዒቡ፣ ኣብ ውሽጥን ወጻእን ብዝቕመጡ ኤርትራውያን ናይ ገንዘብ ሓገዝ ከምኡውን ካልእ ደገፍ ከም እተገብረ ብምግላጽ፣ ዘይስነ ምግባራዊ ባህርያት ንምውጋድን ብኹልንትንኦም ብቑዓት መንእሰያት ንምህናጽን ዝሕግዝ ኣስተምህሮታት በብከባቢኡ ከም እተዋህበ ኣብሪሁ። ብዘይካዚ፣ ተማሃሮ ብሰንኪ ቁጠባዊ ጸገማት ካብ ትምህርቶም ንኸይሰናኸሉ ናይ ናውቲ ትምህርትን ዲቪዛን ሓገዝ ከም እተገብረ፣ ነቶም ናብ ኣብያተ ትምህርቲ ክመላለሱ ዝጽገሙ ስንክልና ዘለዎም ተማሃሮ ድማ ናይ መጽዓኛን ኮረሻን ሓገዝ ከም እተዋህበ ኣረዲኡ። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ኣብ ዘስምዖ ቃል ድማ፣ ማሕበራዊ ድሕነትን ምርግጋእን ሕብረተሰብ ንምውሓስ በቲ ሓደ፣ ጥዕና ሰራሕተኛታት ተሓልዩ ዕዮን ኣፍራይነትን ክብ ንምባል በቲ ካልእ፣ ብህዝብን መንግስትን ዝካየድ ዘሎ ጻዕሪ ዝምስገን ምዃኑ ጠቒሱ፣ ምምሕዳር ዞባ ደቡብ ኣብ ኩሉ ንጥፈታቶም ክተሓባበር ድሉው ምዃኑ ኣረጋጊጹ። ኣብ መወዳእታ፣ ሚኒስተር ዕዮን ሰብኣዊ ድሕነትን ኣቶ ካሕሳይ ገብረሂወት፣ ጽጉማት ስድራ ቤታት ነብሶም ክኢሎም ኣፍረይቲ ንክኾኑ፣ ፈለማ ሽግራቶም ኣለሊኻ መፍትሒ ክናደ ከም ዝግባእ ብምሕባር፣ ሞያዊ ዓቕሚ ኣባላት ንምምሕያሽን ትካላዊ ኣሰራርሓ ንምሕያልን ብዕቱብ ክስርሓሉ ምዃኑ ኣነጺሩ። ኤርትራውያን ተቐማጦ ንግስነት ባሕሬን ንመሰሰኒ ማዕከን ሕድሪ ሰማእታት ዝውዕል 10,000 ሪያል ስዑዲ ከም ዘበርከቱ ካብቲ ቦታ ዝበጽሐና ሓበሬታ ኣመልኪቱ። ንሳቶም ነዚ ዘበርከቱ ኣምባሳደር ኤርትራ ኣብ ንግስነት ስዑዲ ዓረብ ኣቶ መሓመድ ዑመር ማሕሙድ ብ26 ታሕሳስ ንህልው ኩነታት ሃገርን ገስጋስ መደባት ልምዓትን ኣመልኪቱ ኣብ ዘካየደሎም ሰሚናር እዩ። እቶም ዜጋታት ኣብቲ ሰሚናር ንቕሓቶም ብምብራኽን ጥምረቶም ብምሕያልን ዝሰላሰሉ ዘለዉ መደባት ሃገራዊ ልምዓትን መኸተን ንምዕዋት ከም ወትሩ ካብኦም ዝሕተት ንምምላእ ድልውነቶም ኣረጋጊጾም። ማእከል ጥዕና ሃይኮታ ኣፍልጦ ሕብረተሰብ ብሓፈሻ ናይ መንእሰያት ድማ ብፍላይ ኣብ ጥዕናን ምክልኻል ተመሓላለፍቲ ሕማማትን ዘካይዶ ዘሎ ጻዕሪ ዝምስገን ውጽኢት የመዝግብ ከም ዘሎ፣ ንዝያዳ ዓወት ግን ናይ ባህሪ ለውጢ ከም ዘድሊ ሓላፊ እቲ ማእከል ጥዕና ነርስ ገብሩ ዘርአ ሓቢሩ። ምስ ተማሃሮ ቤት ትምህርቲ ስዉእ ዓሊ ሰይድ ኣብ ዝተገብረ ርክብ ነርስ ገብሩ፣ መንእሰያት ተማሃሮ ናይ ባህሪ ለውጢ ብምግባር ካብ ዘይተደልየ ሳዕቤናት ዘለዎም ልምድታትን ወልፍታትን ነጻ ኮይኖም ኣብ ሃገራዊ ልምዓታዊ መደባት እጃሞም ከበርክቱን ተረኦም ኣብ ህንጸት ስልጡን ሕብረተሰብ ከዕዝዙን ኣዘኻኺሩ። ሚኒስትሪ ጥዕና በብእዋኑ ዝገብሮ ጎስጓሳትን ኣስተምህሮታትን ኣድማዕነቱ ተራእዩ ብዝሓየለ መልክዑ ይድፍኣሉ ከም ዘሎ ስለ ዝኾነ ድማ ተርእዮ ናይዚ ሕማማት እናነከየ ይመጽእ ምህላው ብምሕባር ድማ እዚ ተረኺቡ ዘሎ ውጽኢት ዘዛኒ ስለ ዘይኮነ ውሁድ ስራሕ ሕብረተሰብን ሚኒስትሪ ጥዕናን ክሕይል ከም ዝግባእ ኣስሚሩሉ። ተሳተፍቲ ብግዲኦም በዚ በብእብረ ዝወሃቦም ዘሎ ጥዕናዊ ጎስጓሳትን ኣስተምህሮታትን ኣፍልጦኦም ክብ ይብል ምህላው ብምጥቃስ ነዚ ተመዝጊቡ ዘሎ ዓወት ብምዕቃብ ተርእዮ ተመሓላለፍቲ ሕማማት ኣብ ዝተሓተ ደረጅኡ ንምውራድ እጃሞም ከበርክቱ ድልውነቶም ኣረጋጊጾም። ስዒቡ ዝቐርብ ሃገራዊ ዜናታት እዩ። ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም።